መንግስቲ ጃፓን ምስ መንግስቲ ኤርትራ ኣብ ክልተ ኣውራ ባሕሲ ዝተሞከሰ ሽርክነታዊ ምትሕግጋዝ ክገብር ዘለዎ ቅርብነት ገሊፆም። እዚ ዝተገልፀ ኣብ ኤርትራ ናይ ስራሕ ምብፃሕ ዝፍፅም ዘሎ ምክትል ሚኒስተር ጉዳያት ወፃኢ ጃፓን ሚኖሮ ኪዩቺ ሎሚ 16 መስከረም ምስ ሚኒስተር ጉዳያት ወፃኢ ኣቶ ኦስማን ሳልሕ ተራኺቡ ኣብዚ ዘተየሉ እዩ። ኣብቲ ኣብ ህንፃ ሚኒስትሪ ጉዳያት ወፃኢ ኤርትራ ዝተኻየለ ርክብ ክልቲኦም ወገናት ምምዕባል ዲፕሎማስያዊ ዝምድናታት ብዝለዓለ ደረጅኡ ክድፋሉ ከምኡ ውን ነዚ ንምስማር ድማ ህላዊ ኤምባሲ ጃፓን ኣብ ኤርትራ ኣገዳሲ ስለ ዝኾነ መንግስቲ ጃፓን ኣቓልቦ ክህብ ኣብ ምርዳእ በፂሖም። ብተወሳኺ ጃፓን ከም ዓባይ ሃገር ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣባይታ ንክትግበር ተረኣ ከትዕዝዝ ከም ዝግባእ ተዘቲሎም። እዚ ከምዚ ኢሉ እንከሎ እቲ ጃፓናዊ ልኡኽ ኣብ ሰዓታት ቅድሚ ቀትሪ ምስ ሚኒስተር ፋይናንስ ኣቶ ብርሃነ ሃብተማርያም ኣብ ዘካየዶ ርክብ ኣብ ልምዓትን ወፍርን ክግበር ብዛዕባ ዝከኣል ምትሕግጋዛት ዘትዮም። ኣብቲ ርክብ ሚኒስተር ብርሃነ ጃፓናውያን ኣውፈርቲ ካብ 1970ታት ሒዞም ኣብ ዕደናዊ ስራሕቲ ኤርትራ ክሳተፉ እኳ ተንፀርሑ ኣብዚ እዋን እዚ ግን ከምቲ ዝድለይ ነጥፉ ከምዘየለዉ ብምጥቃስ ነቲ ኣብ ኤርትራ ኣብ ወፍሪ ብሓፈሻ ኣብ ፅላታት ቱሪዝምን ዕደናን ዘሎ ዕድላት ድማ ብፍላይ ክጥቀምሉ ዕድመ ኣቕሪብሎም። ብዘይካዚ ክልቲኦም ወገናት ንፋይናንስያዊ ትካላት ክወሃብ ብዛዕባ ዝከኣል ልቓሕ ድሕሪ ምዝታይ ሚኒስተር ሚኖሮ ኪዩቺ ኣብ ኤርትራ ዘካይዶም ምብፃሕ ንዝምድናታት ክልቲኤን ሃገራት ከም ዘደልድሎ ዘለዎ እምነት ብምግላፅ ጃፓናውያን ኣፈርቲ ብዛዕባ ኤርትራን ዘለዎ ዓድላትን ዘለዎም ኣፍልጦ ትሑት ብምዃኑ ብመንገዲ ኤምበሲታት ክልቲኤን ሃገራት ሓያል ጎስጓስ ከም ዘድሊ ኣዘኻኺሮም። ብምክትል ሚኒስትር ጉዳያት ወፃኢ ዝተመርሐ ልኡኽ ጃፓን ኣብ ኤርትራ ንዘሎ ዕድላት ወፍርን ዝካየድ ዘሎ ንጥፈታትን ብጭቡጥ ንምዕዛብ ኣብ ፋብሪካ ዓለባ ዛኤር መደበርን ካልእ ታሪካዊ ቦታታትን ዑደት ኣካይዶም።